እዝመጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሓባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላምን ጥዕናን ንዓኹም ይኹን ብመገዲ ሳተላይት ቴሌቪዥን ኤሪሳትን ብዩቱብ ኣብ ቻነል መስትያት ቤትናን ምሳና ዘለኹም ክብራት ተኸታተልቲ መደብና ከመይ ትውዕሉ ንሎሚ ሰሉስ 16 ሓምለ 2019 ትሕዝቶ መደብና ነቲ ኣብ ጀርመን ከተማ ጊሰን ኣብ ዝሓለፈ ቀዳመ ሰንበት ዝተኻየደ ህግደፋዊ ዓመታዊ ፈስቲቫል ዝድህስስ ክኸውን ክሳብ ፍጻመ መደብና ምሳና ክትፀንሑ ንዕድመኩም ድሕሪ ዝሓፃር መሰጋገሪት ሙዚቃ ተመሊስና ክንመፅእ ኢና ኣይትርሕቑ ኣብ ጀርመን ከተማ ጊሰን ዓመታዊ ንደገፍቲ ስርዓት ግደፍ ዝዳሎ ፈስቲቫል ኣሎ እዚ ፈስቲቫል እዚ ዕላምኡ ዲክታቶራዊ ፖለቲካዊ ስነ ሓሳብ ኣብ ህዝቢ ንምስራጥ ዝግበር ፕሮፓጋንዳዊ ትሕዝቶ ዘለዎ ዶ ኣይኹን እምበር ስርዓት ግደፍ ግን ንመንግስቲ ጀርመን ባህላዊ ስፖርታውን ስነ ጥበባውን ትሕዝቶ ከም ዘለዎ ብምድንጋር እዩ ዝፅምብሎ ኣብ ጀርመን ዝርከቡ ኣባላት ደንበ ፍትሒ ነዚ ፈስቲቫል እዚ እቲ ሓቀኛ ዕላምኡ ብምቅላዕ ደው ከብልዎ ብዙሕ እኳ ፅዒሮም እንተኾኑ ስርዓት ግደፍ እቲ ንፈስቲቫል ዝካረይዎ ኣዳራሽ መንግስታዊ ብዘይምዃኑን ኣብ ጀርመን ከዓ ዝኾነ በዓል ሃብቲ ውልቀ ሰብ ንዝደለዮ ማሕበር ይኹን ምንቅስቓስ ኣዳራሹ ኸካሪ ሙሉእ መሰል ስለ ዘለዎ ስርዓት ግደፍ ንዲሞክራስያዊ ኣካይዳ ጀርመን ብምምዝማዝ ዓመታዊ ስርሖም ክሰርሑ ኣይተፀገሙን ዘለዉ ይኹን እምበር እቲ ፈስቲቫል ዓመታዊ ገዚፍ ተቃውሞ ስለ ዝገጥሞ ክሳብ ሕጂ ብሰላም ሓሊፉ ኣይፈልጥን እዩ ናብዚ ፈስቲቫል ካብ ኤርትራ ዝለኣኹ ድምፃውያንን ፖለቲከኛታትን ናብቲ ኣዳራሽ ብሸቆጥቆጥዮም ዝኣት ሎም ዘመን ስርዓት ግደፍ ናብ ጀርመን ዝለኣኾም ላዕለወት ሓለፍቲ ዑስማን ሳልሕን ሓጎስ ክሻን ክኾኑ ከለዉ ነቲ ህዝቢ ከላህዩ ካብ ኤርትራ ዝመፁ ድምፃውያን ከዓ ቃልኣብ ተወልደ መድህን ሃይለ ስላሴ ዓይኖም ኣበራ በየነን ጀላኒ እድሪስን እዮም ነይሮም ተሳተፍቲ ፈስቲቫል ህግደፍ መብዛሕትኦም ብዕድመ ዝደፍኡ ኣብ እዋን ሃይለ ስላሰን ደርግን ናብ ጀርመን ዝተሰዱን ንሶም ዝወለድዎም ቋንቋ ዓዶም ዘይመልኩ ኤርትራውያንን እዮም ነይሮም ኣብቲ ፈስቲቫል ግን መንእሰይ ዝበሃል ፊሕርካ እኳ ክትረክብ ንጋዱ እዩ ነይሩ እቲ ብስም ኤግዚቢሽን ዝቐረበ ኣብቲ ፈስቲቫል ዝነበረ ኣሳእል ኣዝዩ ዘስሕቕ እዩ ነይሩ ገለ ቆፅለ መፅልን ፈልስታትን ስኢሎም ብምቕራብ ኤርትራ ትለምዕ ከም ዘላ እዮም ንህዝቢ ክገልፁ ፈቲኖም ብዛዕባ ባህላዊ ፀወታ ዝወፁ ኣይነበሮን ብፍላይ ናይ ድምፃዊ ቃልኣብ ጓይላታት ነቶም ወናማት ህግደፋውያን ግርም ገይሩ እዩ ከሳዕስዖም ኣምሲ መቸም ወንን ህግደፋውያንን ኢድን ጓንትን ስለ ዝኾኑ እቲ ደርፍን ሳዕሳዒትን ነውፃሉ የብልናን ናብ ቁም ነገር ክንምለስ ግን ሕመረት ናይቲ ፈስቲቫል ኣብ ሕቶ ህዝብን መልስታት ላዕለወት ሓለፍትን እዩ ነይሩ ለምዘበን ደገፍቲ ስርዓት ህግደፍ ንጎይተቶም ድሓን ዝኾነ እዋናዊ ሕቶታት እዮም ክሓትዎም ውዒሎም እቲ ከይተፈለጠ ከም ህግደፋዊ ኮይኑ ኣብቲ ኣዳራሽ ዝውዓለ ልኡኽ መስትያት ቤትና ከዓ ዋላ እኳ ቪድዮ ክቐርፅ እንተዘይከኣለ እቲ ዝነበረ ሕቶታትን መልስታትን እሪቁ ፅራ ኣቢሉ ኣምፂኢልና ኣሎሞ ነቲ ኣብ ዕፁ ማዕፆ ዝተባህለሞ ዝተሓብአ ንሕና ድማ ነቲ ኣብ ውሽጥን ወፃእን ዘሎ ተኸታተሊ መደብና ከነመሓላልፎ መሪፅና ኣሎና ልኡኽና ካብ ዝተዓዘቦሞ ኣዝዩ ካብ ዘገረሞ ጉዳይ ገለገለ ተኻፈልቲ እቲ ፈስቲቫል ሕቶኦም ቅድመ ምቕራቦም ኣነ ሕጂ ወዲ መኒኻ እንተተባሂለ ወዲ ኢሳያስ ዝብል እናበሉ ዘረብኦም ክጅምሩ ምስምዖም እዩ ሕቶታት ምቕራብ ምስ ተጀመረ ሓደ ሓታታይ ንዑስማን ሳልሕን ሓጎስ ክሻን ከምዚ ክብል ሓቲትዎም ነይሩ እዛ ካብ ጀርመን እትፍኖ መስትያት ቤትና ዝተባህለት ማዕከን ዜና ሓንጎል ብዙሓት መንእሰያት ኤርትራ ትጠውላ ከምኡ ውን ቴሌቭዥን ኣሰና ንህዝቢ ንምድንጋር ትሰርሓላ ስለዚ እንታይ ይሕሰብ ኣለዎ ዝብል እዩ መልሲ ዑስማን ሳልሕ ኣዳለውቲ ዘን ማዕከናት ዜና ኣብ ዓመት ክልተ ግዜ ናብ ኢትዮጵያ ብምጋሽ መምርሒታትን ምወላን ካብ ወያነ ተቐቢሎም ዝመፁ እዮም ቀንዲ ዕላምአን ከዓ ልቢ መንእሰያት ንምጭዋ እዩ ስለዚ ናይ ደገ ሓይልታት ብፍላይ ከዓ
ወያነ ዘዋፍረኒን ክብል መልሱ እቲ ዝገርም በቲ ሓደ ወገን ወያነ ተሰዒራ ጌም ኦቨር መራሕቲ ወያነ ተተለቂሞም ይእሰሩ ኣለዉ እቶም ዝተረፉ ከዓ ኣብ ሆቴላት መቐለ ተሓቢኦም ኣለዉ ይብሉኻ ጸኒሖም ከዓ ልክዕ ንኢትዮጵያ የመሓድሩ ከም ዘለውን ዓብዪ ስልጣንን ብዙሕ ገንዘብን ከም ዘለዎም ንህዝቢ ክእምኑ ይፍትኑ እዚ ኣዝዩ ንሓድሕዱ ዝጋራጮ ነገር እዩ ሓደ ዝወደቐ መንግስቲ ብኸመይ ኣቢሉ መዋሊ ዝተፈላለያ ማዕከናት ዜና ይኸውን የስደምመካ እዩ ካብዚ ቐፂላ ሓንቲ ካልእ ሓታቲት ካብ ኤርትራ ትሕቲ 5 ዓመት ህፃናት ጥራሕዮም ክወፁ ዝፍቀዶም እሞ ደቅና ብፍቐዶ ሃገራት ኮለል ኣቢልና ክንጥርንፎም ንግደድ ኣለና ዝብል መረርያ ኣቕሪባ ናይዚ መልሲ እዚ ጉዳይ እዚ ድሕሪ ምኽፋት ዶብ ምስ ኢትዮጵያ ተፈቲሑ እዩ እቲ ዝኸይድ ከይዲ እዩ ዝተረፈ የለን ግን ምስ መንግስቲ ንዘራረበሉ ኣለና ዝብል እዩ ነይሩ ጀነራል ስብሓት ኤፍሬም ከመይ ኣሎ ኣበይ ተሰዊሩ ንዝብል ሕቶ ዝተዋሃበ መልሲ ከዓ ዑስማን ሳልሕ ኣነ ክልተ ግዜ ንስብሓት ኤፍሬም በፂሐ የ እየ ግርም ኣሎ ብሂወት እዩ ከዓ ዘሎ ኣብዚ እዋን ቁርብ እታ ፀጋሜይቲ ኢዱ ማሳጅ የድልያ እዩ እንተዘይኮይኑ ግን ፅቡቕ እዩ ዘሎ ኢሉ መን እዩ መጥቃዕቲ ኣውሪድሉ ስለምንታይ ዝብል ግን ክተናኽፎ ኣይደለየን ሓጎስ ክሻ ብወገኑ ብዛዕባ እቲ ኣብ ኤርትራ ህዝቢ ንወርሒ ካብ ባንክ 5,000 ናቕፋ ጥራሕ ከውፅእ ዝፍቀዶ እሞ እዚ እኹል ኣይኮነን ክብል ንዝቐረበሉ ሕቶ ንሱ እኹል እንተዘይኮይኑ ብቸክ ክትንቀሳቐሱ ትኽእሉ ኢኹም ክብል ብሕፅር ዝበለ መሊሱ ሓሊፍዎ ነቲ ዶብና ስለምንታይ ዘይሕንፀፅ ዝብል ድቦላ ሕቶ ከዓ ዶብና ሕንፁፅ እዩ ብሕጂ ዝሕንፀፅ ዶብ የብልናን ክብል ንኽትሰምዖ ብዘሰንብድ ኣገባብ ንህዝቢ መሊስሎም ከምዝፍለጥ ስርዓት ግደፍ ን20 ዓመታት ዶብና ከይተሓንፀፀ ምስ ወያነ ይኹን ምስ ኢትዮጵያ ኮፍ ኢልና ክንዘራረብን ሰላም ክንገብርን ኣይንኽእልን ይብሉ ከም ዝነበሩ ኩሉ ህዝቢ ኤርትራ ዝፈልጦ እዩ ሎሚ ግን ሓጎስ ግሻ ዝሕንፀፅ ዶብ የብልናን ክብል ንህዝቢ መሊስሎ ልኡኽና ወሲኹ ብዛዕባ ሰንሰለታዊ ብድሆ ይኣክል ብህዝቢ ተሓቲቱ ብመራሕቲ ህግደፍ ዝተመለሰ መልሲ ልኢኹልና ነይሩ ብዛዕባ እዚ ይኣክል ዝበሃል ዘሎ ምስ ምዕፃው ኢንተርነት ኣብ ኢትዮጵያ ደው ኢሉ እዩ ክብል መሊሱ እቲ ብጣዕሚ ዘገርም ናይ ይኣክል ምንቅስቓስ ብደረጃ ፈስቲቫል ኣብ ኣሜሪካ እዩ ተኻይዱ እቲ ይኣክል ዝበለ ብ10ታት ኣሸሓት ዝቁፀር ህዝቢ ከዓ ኣብ ኣውሮጳን ኣሜሪካን ብሓፈሻ ኣብ ተንዳሓን ናይ ኢንተርነት ኣገልግሎት ዝረኽባ ሃገራት ዝነብር ህዝቢ ኤርትራ እዩ ተሳቲፍዎ እዚ ጉዳይ ምስቲ ኣብ ኢትዮጵያ ንሓደ ሰሙን ጥራሕ ብምኽንያት ቅትለት ላዕለዎት ፖለቲከኛታት ዝተገብረ ምዕፃው ኣገልግሎት ኢንተርነት እንታይ ምትእስሳር ከም ዘለዎ ንሓታትን ነቲ ተሳታፍን ዘስደመመ እዩ ነይሩ እዚ ምስተባህለ ሓንቲ ሰበይቲ ካብ ድሕሪት እናተነኸነኸት ንቕድሚት ብምምፃእ መንግስቲ ስለምንታይ ንካቶሊካውያን ደናግል ስርሐን ከይሰርሓ ይዓፅወን ኣሎ ክትብል ሓተተት ሓለፍቲ ህግደፍ ከዓ ኣብ 1995 ዝወፀ ሕጊ ኣለና እዚ ሕጊ እዚ ንኩለን ሃይማኖታት ዝወፀ ሕጊ ኮይኑ ሃይማኖታት ትካላት ከይውንና ዝኽልክል ሕጊ እዩ ኢሉ ክሳብ ሕጂ ከይዓፀናዮ ዝፀናሕላሉ ምክንያት ግን ስለ ዘይጠዓመና እዩ ኢሉ ሕሰብዎ ሓደ መንግስቲ ንሓደ ዘፅጠቆ ሕጊ ንምፍፃም ን24 ዓመታት ከይጠዓሙ እንተፀኒሑስ ኣየሕፍርን ዶ እቲ ሕጂ ንህዝቢ ዝቆጥዐ ተግባራት ህግደፍ ኣብ ልዕሊ ካቶሊካዊት ቤተ ክርስትያን ግን እቲ ሃንደበታዊ ብዘይ ሓበሬታ ትካላት ክዕሽግ ሕሙማት ካብ ዓራት ቀሊዕካ ብምስጓግ ዝተገብረ ኢሰብኣዊ ኣሰራርሓ እዩ ብዝኾነ ዑስማን ሳልሕን ሓጎስ ግሻን ንሃይማኖት ኦርቶዶክስ ከልኪልና ንካቶሊካውያን እነፍቅደሉ ኣብነት የብልናን ኢሎም ኣለው ኣብ መወዳእታ ንተቃወምቲ ወይ ደለት ፍትሒ ኤርትራውያን ጥራሕ ዘይኮነ ንመንግስቲ ጀርመን እውን ክሰሃልዎ ጀመሩ መንግስቲ ጀርመን ኣብ ጉዳይ ኤርትራ ፀግዕ ሓያላን ሃገራት ትኸውን ኣላ ብምባል ክኸስዎ ኣምስዮም ከም ዝፍለጥ ባይቶ መንግስቲ ጀርመን ብተደጋጋሚ ኣብ ልዕሊ ስርዓት ግደፍ ወቐሳታት ከርኢ ፀኒሕ እዩ በዚ ከዓ መንግስቲ ኤርትራ ኣብ ናይ ቀረባ ግዜ መግለፂኡ ጀርመን ኢድኩም ኣክብልና ኢልዎም ነይሩ እዩ እንተኾነ በዓል ዑስማንን ክሻን እዮም ክሳብ ሕጂ ካብ ከተማ ጊሰንን ጀርመንን ኢዶም ዘይኣክቡ እምበር ጀርመንሲ ናብ ህግደፍ ዝዝርግሖ ኢድ ይኹል እግሪ የብላን ብዝኾነ እቶም ኣብቲ ቦታ ተረኺቦም ነቲ ህግደፋዊ ፈስቲቫል ክቃወሙ ዝውዕሉ ደቂ ሃገር ምስጋናን ሞሳን ይግብኦም እዩ እሞ ንዝነበረ ዝናብን ንፋስን ተፃዊሮም
دمت هزبام كوينام بمو عالم مستيات بيتنا قبل بي تمسكنام مستيات بيتنا مستيات بيتنا نحكينا مثل إرتران من صغراء استفال عليه تصحفات تنكأس أصل مثلتاتن كعدم محتتاتن حيزا بذكار هزكبر عب إننا ترى الوقت التغرب مدبيا كوفوتي لساني من يوز عطواني هاي سجدن عني عبتا قوت ملعاخي كتاوخي قنا مستلي فتحي